እዙይ ድምፅ ራዲዮ ኤረና እዩ። ዕለታዊ ዜና ሕቡራት መንግስታት ኣሜሪካ ኣብ ኢትዮጵያ ተኸሲቱ ዘሎ ኩነታት ንምክትታል ብሓፈሽኡ ኸኣ ኣብ ጉዳይ ምብራቕ ኣፍሪቃ ዝሰርሕ ፍሉይ ልኡኽ መዚዛ ካብ ቤት ጽሕፈት ጉዳያት ኣሜሪካ ዝወፀ መግለፂ ከም ዘመልክቶ ኣብ ዲፕሎማሲ ናይ ነዊሕ ዓመታት ተመክሮ ዘለዎ ጄፍሪ ፈልትማን ኣብ መንጎ ፈደራላዊ መንግስቲ ኢትዮጵያን ሕወሓትን ተፈጢሩ ዘሎ ኩናት ጉዳይ ዶብ ኢትዮጵያን ሱዳንን ከምኡውን ንዲጋ ተሓድሶ ብዝምልከት ኣብ መንጎ ሰለስቲአን ሃገራት ተፈጢሩ ዘሎ ምስሓብ ክርኢ ምዃኑ መልኪቱ ኣንቶኒ ብሊንከን ንመምዛዝ ሓድሽ በዓል ስልጣን ብዝምልከት ኣብ ዝሃቦ ቃል ቅልጡፍ ምቅያራት ስትራቴጂ ዘድልዮ ዘሎ ዞባ ቀርኒ ኣፍሪቃ ንምክትታልን ሓደጋ ንምውጋድ እዋናዊ መፍትሒ ንምርካብን ክሕግዝ ተባሂሉ ብላዕለዋይ ደረጃ ዲፕሎማሲ ዝተታሕዘ ምዃኑ ዘርኢ ኢሉ ምትእታው ሰራዊት ኤርትራ ኣብ ኢትዮጵያ ድሮ ነቲ ዞባ ሓደገኛ ኣንፈት ከም ዝሕዝ ገይርዎ ከም ዘሎ ዝገልጹ ሰበስልጣን ኣሜሪካ ነቲ ብጉዳይ ኣጠቓቕማ ፈለግ ናይል ብዝምልከት ዝጸንሐ ወጥሪ ፍታሕ ክርከበሉ ጻዕርታት ከካይዱ ምዃኖም ይገልጹ እንተኾነ ኢትዮጵያ ምትእታው ሳልሳይ ኣካል በተረጋጋሚ ነጺጋቶያ ብኻል ወገን ኢትዮጵያ ኣብዚ ክራማት በይናዊ ውሳኔ ብምውሳድ ዲጋ ተሓድሶ ማይ ክትዕቅለሉ እንተጀሚራ ሱዳን ወግዓዊ ክሲ ክትምስረት ምዃና ጠንቂቓ ሚኒስትር ሃብቲ ማይ ሱዳን ያሲር ዓባስ ብዓርቢ 23 ሚያዝያ ብዝሃቦ ቃል ኢትዮጵያ ምስ ግብፅን ሱዳንን ከይተሰማምዐት ነቲ ስጉምቲ እንተወሲዳቶ ሱዳን ብወገና ሕጋዊ ግብረ መልሲ ክትህበሉ ኢሉ ታሕተዋይ ባይቶ ሶማል ዕድመ ስልጣን ፕሬዚደንት ንኽልተ ዓመት ክናዋሕ ምውሳኑ ከም ዘተሓሳሰቦ ሕብረት ኣፍሪቃ ገሊጹ ሕብረት ኣፍሪቃ ነዚ ብዓይነቱ ፍሉይ ምዃኑ ዝተነግረሉ ናይ ኩነኔ መግለፂ ምሃቡ ካብ ፈደራላዊ መንግስቲ ሶማል ናይ ተቃውሞ ካብ ተቃወምቲ ውድባት ከዓ ናይ ደገፍ ድምፅታት መልሲ ተዋሂብዎሎም ሕብረት ኣፍሪቃ መግለፂኡ እቲ ድሮ ተዳናጉ ዝጸንሐ ሓፈሻዊ ምርጫ ሶማል ብክልተ ዓመት ምንውሑ ነቲ ሃገር ጥራይ ዘይኮነ ንሰላምን ምርግጋእንቲ ዞባ ዝፈታተን እዩ ክብል ተቃውሞ ስሚዑ ፕሬዚደንት መሐመድ ዓብዱላሂ ዕድመ ስልጣኑ ምንውሑ ሕቡራት መንግስታት ኣሜሪካ ሕብረት ኤሮጳን ዝርከብዎም ኣህጉራውያን ትካላትን መንግስታትን ተቃዊሞም እዮም ሚኒስትር ዜና ሶማል ዑስማን ዱበ ብዓርቢ 23 ሚያዝያ ብዝሃቦ ቃል ሕብረት ኣፍሪቃ ዘውፅኦ መግለፂ ብኬንያን ጅቡትን ዝተደረኸዩ ድሕሪ ምባል እዘን ክልተ ሃገራት ፖለቲካዊ ቅልውላው ሶማል ንረብሐአን ከውዕልኦ ይፅዕር ኣለዋ ክብል ከሲሱ ንሱ ብተወሳኺ ሕብረት ኣፍሪቃ ኣብ ውሽጣዊ ጉዳይ ሶማል ምትእታው ክገብር ኣንጻር ዝተመስረተሉ ዕላማ እዩ ክብል ነቒፉ ሚኒስትር ጉዳያት ወፃኢ ጅቡቲ ብወገኑ ነቲ ብመንግስቲ ሶማል ዝወፀ ክሲ ድሕሪ ምንጻግ እቲ ብባይቶ ሶማል ዝተወስደ ውሳኔ ንሰላምን ምርግጋእንቲ ሃገር ብቐጥታ ዝተናኸሉ ኢሉ ሕብረት ኣፍሪቃ ብዛዕባ እዚ ኣብ ሰበስልጣን ሶማል ተፈጢሩ ዘሎ ሓድሽ ወጥሪ ንምዝርራብ ናብ ሞቃዲሾ ልኡኽ ክሰድድ ትፅቢት ይግበረሉ ፈረንሳን ሱዳንን ኣብ ጫት ተፈጢሩ ዘሎ ናይ ስልጣን ሃጓፍ ክሳብ ሕጋዊ መዕለቢ ዝግበረሉ ንፀጥታን ሰላምንቲ ሃገር ብሓባር ክሰርሓ ምዃነን ተሰማሚዐን ፍሉይ ልኡኽ ፈረንሳ ኣብ ሱዳን ዣን ሚሸል ድሞ ምስ ሱዳናዊ መሐመድ ሓምዳን ዳግሎ ብምርኻብ ኣብ ዝገበርዎ ዘተ ንፕሬዚደንት ኢድሪስ ደቢ ብወግዒ ዝትክእ በዓል ስልጣን ክሳብ ዝምረፅ እታ ሃገር ብመሰጋገር መንግስቲ ክትካየድ ኣብ ዝብል ሓሳብ ከም ዝተሰማምዑ ተገሊጹ ኣብዚ እዋንዚ ወዱ ንኢድሪስ ደቢ መሐመድ ደቢ ዝመርሖ ወተሃደራዊ ጉጅለ ባዕሉ ስልጣን ብምርካብ ንነብሱ ከም ጊዜያዊ መሰጋገር መንግስቲ መዚዝዋ ይርከብ ኣብታ ሃገር ዕጥቃዊ ቃልሲ ዘካይዱ ዘለዉ ተቃወምቲ ሓይልታት ንመሐመድ ደቢ ከም ፕሬዚደንት ከም ዘይቀበልዎ ንርእሰ ከተማ እንጃሜና ንምቁፅጻር ከዓ ቃልሶም ይሕይሉ ከም ዘለዉ ገሊፆም ጊዜያዊ መሰጋገር መንግስቲ ብመልክዕ ቆንስል መስሪታ ዘላ ሱዳን ተመሳሳሊ ፖለቲካዊ መስርሕ ኣብ ጫድ ንምትግባር ድሌት ፈረንሳ ምዃኑ ሚኒስትር ጉዳያት ወፃኢ ዝርከቦም ሰበስልጣን ፈረንሳ ክገልጹ ጸኒሖም እዮም ኣብ ጫድ ካብ ወተሃደራውን በርጌሳውን ሰበስልጣናት ዝተዋፀ ጊዜያዊ መሰጋገር መንግስቲ ንምስራት ብናይ ወፃኢ ሓይልታት ይስርሓሉ እኳ እንተሎ ኣብ መንጎ መንግስትን ተቃወምቲ ሓይልታትን ዝካየድ ዘሎ ወተሃደራዊ ረፅሚ ግና ይቕፅል ከም ዘሎ ካብቲ ሃገር ዝመሓላለፈ ዜና የመልክት ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ